ብፁዕ ኣቡነ ሉቃስ ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ልደት ቃለ ቡራኬ ሂቦም። ንሶም ኣብ ቡራኬኦም ኣብ ውሽጥን ወጻእን ንዝርከቡ ምእመናን፣ ኣብ ምሕላው ወሰናስን ሃገርን ልምዓትን ተዋፊሮም ንዘለዉ ኣባላት ሓይልታት ምክልኻል፣ ኣብ ሆስፒታላት ተዓቒቦም ዝርከቡ ሕሙማት፣ ብሓፈሻ ድማ ንኹሎም ምእመናን እንቋዕ ናብ ብርሃነ ልደቱ ኣብቅዓኩም ኢሎም። ብፁዕ ኣቡነ ሉቃስ ወሲኾም፣ ከምቲ ቅዱሳን መጽሓፍትና ዘስተምህርዎ፣ ንጽጉማት ምስ እንሕግዝ፣ ንስኡናትን ንዘይብሎምን ምስ እነማቕልን፣ ንስድራ ስዉኣት ምስ እንጥውርን፣ እቲ እነብዕሎ በዓል ዕግበትን ቅሳነትን ከም ዝህበና ኣረዲኦም። ንሶም ኣስዒቦም፣ በዓል ልደት በዓል ፍቕርን ሰላምን፣ በዓል ሓድነትን ስምረትን ክገብረልና ሰናይ ምንዮቶም ድሕሪ ምግላጽ፣ ህዝቢ ሓድነቱ ዓቂቡ ኣብ ኩሉ ዝካየድ ልምዓታዊ ስራሓት ብዝለዓለ ክሳተፍ ኣዘኻኺሮም። እዚ ከምዚ ኢሉ እንከሎ፣ ብብፁዕ ኣቡነ ሉቃስ ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝተመርሐ ልኡኽ፣ ኣብ ኤውሮጳን ኣሜሪካን ናይ ሓደ ወርሒ ናይ ስራሕ ዑደት ብምግባር፣ ኣብ ኣኼባታት መራሕቲ ሃይማኖት ከም እተሳተፈን ምስ ምእመናን ርክባት ከም ዘካየደን ተፈሊጡ ኣሎ። ብምኽንያት ሓድሽ ዓመትን በዓል ልደትን ኣብ ካርቱም ሱዳን ብምትሕብባር ሚኒስትሪ ዜናን ኤምባሲ ኤርትራ ኣብ ሱዳን ዝተወደበ ድሙቕ ባህላዊ መደብ ቀሪቡ። ኣብቲ ሰበ ስልጣን መንግስቲ ሱዳንን ዲፕሎማሰኛታትን መራሕቲ ሃይማኖትን ዓበይቲ ዓድን ከምኡውን ብርክት ዝበሉ ኤርትራውያን ዝተረኸቡሉ መደብ፣ ኣቦ መንበር ማሕበረ ኮም ኤርትራውያን ነበርቲ ካርቱም ኣቶ ሰሎሞን ደረስ ኣብ ዘስምዖ ቃል፣ ኣብ ውሽጥን ወጻእን ዝነብር ህዝቢ ኤርትራን ሓይልታት ምክልኻሉን ዮሃና ድሕሪ ምባል፣ ማሕበረ ኮማት ኤርትራውያን ኣብ ሱዳን ባህልን ልምድን ህዝቢ ኤርትራ ብምዕቃብ ጥምረቱን ክብረታቱን ንምኹላዕ ኣበርቲዑ ይነጥፍ ከም ዘሎ ሓቢሩ። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ድማ፣ ሃይማኖታዊ በዓላት ብሓባርን ብስኒትን ብምኽባር ኣብ ቀንዲ መለለዪ ህዝቢ ኤርትራ ብምዃኑ ብምጥቃስ፣ እዚ ክብርታት እዚ ክወራረስን መመሊሱ ክደምቕን ማሕበረ ኮማት ኤርትራውያን ኣብ ሱዳን ብዕቱብ ይስርሓሉ ከም ዘሎ ገሊጹ። እቲ ጽምብል ካብ ኤርትራ ብዝኸዱ ወናማት ስነጥበባውያን ኣብ ትሕቲ ማሕበረ ኮም ኤርትራውያን ነበርቲ ካርቱም እትነጥፍ ጉጅለ ባህሊ ዋርሳን ደሚቑ ነይሩ። ኣብ ንኡስ ዞባ ጥሮራ ተራ ወለዲ ኣብ ምክትታል ተምሃሮን ምክንኻን ኣብያተ ትምህርትን ዓቢ ብምዃኑ፣ ኣብ ምሕያልን ዕብየትን መስርሕ ምምሃርን ምስትምሃርን ዝምስገን ኣበርክቶ ከም ዘለዎም መምህራን ገሊጾም። ኮሚቴ ወለዲ ምስ መምህራን ዘለዋ ጥቡቕ ዝምድና፣ ሽግራት ተምሃሮን መምህራን ንምልላይን ብኣጋ ንምፍታሕን ከም ዝሓገዘ ዝጠቐሱ እቶም መምህራን፣ ብፍላይ ኣብ ምርግጋጽ ተሳታፍነት ደቂ ኣንስትዮ ዝግበር ጎስጓሳት ጽቡቕ ውጽኢት ይርከቦ ከም ዘሎ ኣረዲኦም። ዋላ እኳ ሰበኽ ሳግማዊ ህይወት እቲ ከባቢ ዕንቅፋት ይኸውን እንተሎ፣ ሳላ እናበረኸ ዝመጸ ንቕሓት ወለድን ተገዳስነት ተምሃሮን፣ ገስጋስ ትምህርቲ ጽቡቕ ይስጉም ምህላዉ ዘመልከቱ እቶም መምህራን፣ ሕጽረታት መጽሓፍቲ ቆላሕታ ክግበረሉ ተላብዮም። ኣብ እማህሚመ ዝተኸፍተት ናይ ካልኣይ ደረጃ ቤት ትምህርቲ፣ ተምሃሮ ካብ ስድረኦም ከይተፈልዩ ንኽመሃሩን ንኽቕጽሉን ዕድል ስለ ዝኸፈተት፣ ዘተባብዕ ውጽኢት ተረኺቡ ከም ዘሎ ዝሓበረ ርእሰ መምህር ቤት ትምህርቲ ቅሮራ መምህር መሓመድ ኑር ሳልሕ፣ ነበርቲ ቁሸታት ሓብል ቀጢን፣ ኣሽሓገን ተቢሕን ደቆም ኣብ ትምህርቲ ክሳተፉ ተወሳኺ ጎስጓስ ከም ዘድሊ ሓቢሮም። ኣብ ንኡስ ዕድሚኤን ዕድል ትምህርቲ ዘይረኸባ ደቂ ኣንስትዮ ብዝተገብረ ጎስጓሳት መሃይምነት ከጥፍኣ ከም ዝበቕዓ ዝገለጸ መምህር መሓመድ ኑር፣ ኣብ ምእላይ ስድራ ቤተን ዝሕግዘን ጽሑፋት ብምንባብ ፍልጠተን ከስፍሓሉ ዝኽእላ ዕድል እውን ተፈጢሩለን ከም ዘሎ ኣብሪሆም። ኣብ መባእታን ማእከላይን ደረጃ ቤት ትምህርቲ ቅሮራ 200 ስሩዕ ትምህርቲ ዝከታተሉ፣ ኣስታት 120 ድማ ኣብ መደብ ትምህርቲ ንዓበይቲ ዝሳተፉ ተምሃሮ ኣለዉ። ኣብ ዞባ ደቡብ ብውሁድ ጻዕሪ ህዝቢ፣ ምምሕዳራትን ትካላት ጥዕናን ኣብ ምግታእን ምፍዋስን ሕማማት ውጽኢታዊ ስራሕ ከም ዝተዓመ ጨንፈር ሚኒስትሪ ጥዕና እቲ ዞባ ሓቢሮም። ብ4ን 5ን ጥሪ ኣብ ከተማ መደፈራ ኣብ ዝተኻየደ ኣኼባ፣ ሓላፊ እቲ ጨንፈር ኣቶ የማነ ሃይለ፣ ኣብዚ ዓመት እዚ ሕማማት ብሓፈሻ ተርእዮ ብለበዳ ክመሓላለፉ ዝኽእሉ ስግረ ዶባውያን ሕማማት ድማ ብፍላይ ንምግታእ ዝተገበረ ውሁድ ጻዕሪ ኣድማዒ ምንባሩ ገሊጹ። ክራማት ሎሚ ዘበን ህጡር ብምንባሩ፣ ተርእዮ ሕማም ዓሶ ንምክልኻልን ንምግታእን ኣብተን ዓሶ ብተደጋጋሚ ዝረኣየለን ንኡሳን ዞባታት ጸረ ጣንጡ መድሃኒት ከም እተነጽገን ልዕሊ 26,000 ናምስያ ከም እተዓደለን ዝጠቐሰ ኣቶ የማነ፣ እቲ መደብ ዕዉት ምንባሩ ኣረዲኡ። ብዘይካዚ፣ ካብ 1 ክሳብ 5 ዓመት ንዝዕድሚኦም 82,000 ህጻናት 11 ዓይነታት ክታበት ከም እተዋህበ፣ እዚ ምስ ዝርግሐ ዓድታት እቲ ዞባ ብምንጽጻር ልዕሊ 90 ሚእታዊት ሸፈነ ከም ዝነበሮ ኣብሪሆም። ሓለፍቲ ትካላት ጥዕና ኣብ ንኡስ ዞባታት ብዘቕረብዎ ጸብጻብ መሰረት ከኣ፣ ኣፍልጦ ህዝቢ ኣብ ምክልኻል ሕማማት ንምዕባይ ጽዑቕ ጎስጓሳት ከም ዝተኻየደን ዝምስገን ፍረ ከም ዝተረኽቦን በሪሆም። ኣብ መዛዘሚ እቲ ኣኼባ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ክባባ ኣብ ዘስምዖ ቃል፣ ምዕቡል ሕብረተሰብ ውጽኢት ጥዕንኡ ዝተሓለወ ህዝቢ ምዃኑ ጠቒሱ፣ ኮማዊ ተሳትፎ ኣብ ምሕያል ንጥፈታት ኣገልግሎት ጥዕና ወሳኒ ስለ ዝኾነ ዝያዳ ክሕይል ኣዘኻኺሩ። ኣልማዕቲ ጀራዲን ምምሕዳር ከባቢ በያን ንኡስ ዞባ ናቕፋ ንዘለዎም ጸጋታት ማይ ብምምዝማዝ መነባብሮኦም ንምምሕያሽን ጠለባት ከባቢኦም ንምምላእን ኣበርቲዖም ይነጥፉ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢ ሮራ ባቕላ ዝተሃንጻ ዲጋታትን ራህያታትን ትሕተ ባይታዊ ማይ ኣብ ምህብታም ዓቢ ኣስተዋጽኦ ይገብራ ከም ዘለዋ ብምጥቃስ፣ እዚ ኣብ ልምዓት ኣሕምልትን ፍረታትን ክዋፈሩ ከም ዘተባብዖም ገሊጾም። ኣብቲ ምምሕዳር ከባቢ ስድራ ቤታት ብሓፈሻ፣ ደቂ ኣንስትዮ ድማ ብፍላይ ናብረአን ከመሓይሻ ስለ ዝጽዕራ፣ እቲ ከባቢ በብቑሩብ ይለምዕ ከም ዘሎ ብምጥቃስ፣ ቁጠባዊ ረብሓ ዘለዎ ዘራእቲ ንኸልምዑ ምስቲ ቀሲሞሞ ዘለዉ ተመክሮ ምኽርን ሓገዝን ሚኒስትሪ ሕርሻ ከይፍለዮም ተላብዮም።